ሰላም ሰላም ክቡራት ተዓዘብትና፣ ከመይ ትኾኑ? ናይ ሎሚ ሒዘልኩም መፅየ ዘለኹ ድማ ፍቕሪ ናይ ሓደ ድኻ ምስ ሓንቲ ጓል ሃብታም ጓል። ቅድሚኡ ግና ሓደሽቲ እንተኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። ሰናይ ምክትታል። ሓደ እዋን እዩ ሓደ ድኻ ወዲ ንሓንቲ ጓል ሃብታም ኣፍቀረ። መስ ኣፍቀራ ድማ ናይ ሓዳር ሕቶ ኣቕረበላ። ጓል ድማ ብትዕቢት ዝመልኦ፣ "ንስኻ ወርሓዊ ደሞዝካ ካብ መዓልታት ፃኢታታተይ ዘይዓቢ ከመይ ጌርካ ኢኻ ንዓይ ንሓዳር ትሓተኒ? ወረገ ከመይ ኢልካ ኢኻ ናባይ መፂእካ ክትሓተኒ እውን ወሲንካ?" በለቶ። ትዕቢት ዝመልኦ፣ "ፈጺመ ከፍቅረካ ኣይክእልን እየ። ብዛዕባይ ረሲዕካ ኪድ። ምስ ደረጃኻ ትኸውን ጓል ድማ ድለ" በለቶ። ወዲ ድማ ነዚ ምስ ሰምዐ ልቡ ብጣዕሚ ተሰበረ። ብድሕሪኡ ድማ ህይወቱ ክመርሕ ጀመረ። ዋላ እውን ዘይተፍቅሮ እንተገለጸትሉ ንሱ ግን ክርስዕ ኣይከኣለን። ድሕሪ 10 ዓመታት እዩ ኣብ ሓደ ናይ ዕዳጋ ትካል ተራኸቡ። ጓል ድማ ኣለለየቶ፣ ብትዕቢት ድማ፣ "ሃይ ንስኻ ከመይ ኣለኻ?" በለቶ። "ሕጂ ተመሪዐ ኣለኹ፣ ብጣዕሚ በሊሕን ሃብታምን ዝኾነ ሰብኣይን ድማ ተመሪዐ ኣለኹ። ትፈልጥ ዶ ሰብኣይ ወርሓዊ ደሞዝ ክንደይ ከም ዝኽፈል?" በለቶ። ቀጺላ ድማ፣ "20,000 ዶላር ንወርሒ እዩ ዝኽፈል። እዚ ንስኻ ብቐሊሉ ክትረኽቦ ኣይትኽእልን ኢኻ" በለቶ። ወዲ ድማ ወላ ሓንቲ ቃላት ኣየምለቐን። ድሕሪ ቁሩብ ካልኢታት በዓል ቤታ ኣብ ዙርያ መጸ። ጓል ነቲ ወዲ ርእያ ሓንቲ ቃል ከይተዛረበት በዓል ቤታ፣ "ጎይታይ ኣብዚ ኣለኻ? ምስ ሰበይተይ ተራኺብካ ኣለኻ?" በሎ። "እዚኣ ሰበይተይ እያ" ይበሎ። ጓል ድማ ሰንበደት፣ ጠመተቶ ድማ ጎይታይ ብምባሉ ሰብኣያ ብጣዕሚ ሰንበደት። ቀጺሉ ሰብኣያ፣ "እዚ ሓላፊየ እዩ። ኣነ ሓደ ካብቶም ን100 ሚልዮን ዶላር ዝዋግኡ ፕሮጀክት ዝሰርሑ እየ።" ሰብኣይ ንሰበይቱ እናጠመተ በለ። ሰበይቱ ድማ ብኣግርሞት ትጥምቶ ነበረት። በዓል ቤታ ቀጺሉ፣ "ብጣዕሚ ንፉዕ ሰብ እዩ። ሓላፊየ ቅድሚ ኣብዚ ደረጃ ምብጽሑ ንሓንቲ ጓል ኣፍቀረ። ንሳ ድማ በቲ ዝነበሮ መነባብሮ ርእያ ንፍቕሪ ዝኸውን ቦታ ከም ዘይብላ፣ ናብኣ ገጹ ክምለስ ከም ዘይብሉን ድማ ኣቕበጸቶ። ካብኡ ጀሚሩ ድማ ክሳብ ሕጂ ከይተመርዓወ ከም ዘሎ ሓበራ።" ቀጺሉ ድማ፣ "ፍቕረይ፣ እታ ጓል ግና ብጣዕሚ እያ ኸሲራ። ኣብዚ ሕጂ ከም ነብሱ ገይሩ ዘፍቅረካ ሰብ ክትረክብ ጸጋ እዩ።" ጓል ድማ ብጣዕሚ ሰንበደት፣ ሓንቲ ቃል ድማ ከይተዛረበት ድማ ተፋነዉ። ድኽነት ግዜያዊ፣ ዓወት ግና ናይ ጀጋኑ እዩ። እታ ዛንታ ነዚ ትመስል። ካልእ ግዜ ብኻልእ ትሕዝቶ ክሳብ ዝመጸኩም ሰሰናዩ፣ ሰናይ ቅነ።